ጎይታናን ኣምላኽናን፣ ንመበለት ረዛእን ዘታማት ተድሕን፣ ንሕሙማት ሓኪም ኢኻ፣ ነቶም ዝገሹ ድማ ወደብን ህድኣትን ኢኻ። ንስኻ ናይ ነፍሲ ወከፍ ልማኖኡን ናብርኡን ጸገም ገዝኡን መርሚርካ ትፈልጥ ኢኻ እሞ፣ ኦ ጎይታ፣ ነዛ ሃገር እዚኣን ነተን ንኣኻ ብምእማን ዝነብሩለን ካልኦት ኣህጉራትን ዓድታትን ኣድሕን። ንቅዱሳን ካብ ዕግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን። ፍቕሪ ዘለዎ ብርሃን ሃበና፣ ካብ ቤተ ክርስቲያንካ ድማ ጥርጥር ኣርሕቕ። ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና። ንኣብን ንወልድን መንፈስ ቅዱስን ብሓደ ልብን ብሓደ ኣፍን ከነመስግን ሃበና፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነእጋርና ካብ ምንድላጽ፣ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለመ ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀንኦትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጥርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። በጽራህከ ተማሕፀነ ምህላነ ስማዕ አምላክነ። ኦ እግዚኣብሔር አብ ኣኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሀብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜ። መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ። ወአምላኪየ። አማኀፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። እግዚእየ ወአምላኪየ። አማኀፅን ነፍስየ። ኵሉ ምግባር እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። ሐጽን ነፍስየ እምኩሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌ ሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌ ሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኣርእየነ እግዚኦ ሣህለከ ሃሌ ሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ። ስግደት በምድር ወበሰማያት በባሕር ወበቀላያት ለዓለም ዓለም። አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። መሐረነ። እግዚኦ መሐረነ። መሐረነ። እግዚኦ። እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሐውጸነ ማርያም። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረትከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቀ ጳጳሳቲነ አባ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ምስዚ መወዳእታ ዓለም ድማ ሽግርና፣ ምስዚ መወዳእታ ዓመት ድማ ሽግርና ወድኣልና። ኣሜን። ምስዚ ሓዱሽ ዘመን ንዓና ሓድሽ ልቦና ሂብካ ኣዋጀ ምሕረትካ ኣውጀልና። ኣሜን። ኣዋጀ ምሕረትካ ኣውጀልና። ኣሜን። ኩሉ ኩነታትና ዝልወጠሉ ዘመን ምልዋጥ ግበረልና። ኣሜን። ነዚ ዝልወጥ ዘሎ ዘመን ድማ ዘመን ምልዋጡ ዝፍለጥ ንሕና እንተተለወጥናሉ እሞ ብምሕዳስ ሓሳብና ንልወጠሉ ዘመን ግበረልና። ኣሜን። ሓዘንና ናብ ሓጎስ፣ ሕማምና ናብ ጥዕና፣ ሽግርናን መከራናን ናብ ራህዋን ሰላምን፣ ውግእን ወረ ውግእን ድማ ናብ ሰላም ዝቕየረሉ ዘመን ግበረልና። ቅዱስ እግዚኣብሔር ኣምላኽና፣ ከም ምሕረትካ እምበር ከም በደልና ኣይትኺደና። እዚ ሓድሽ ዘመን ብሓድሽ ልቦና ብንስሓ እግዚኣብሔር ኣምላኽና ውሽጥና ዝሕደሰሉ ዘመን ግበረልና። ኣሜን። ኩሉ ነገር ናይ ዓለም ንዒቕና በዚ ሓድሽ ዘመን ናብ ሰማይ ናብ ዘለኣለማዊ ነገር እንጥምተሉ፣ ሰማያውን ዘለኣለማውን ነገር እንደልየሉ ዘመን ግበረልና። ንሕና ተዘይተለዊጥና፣ ንሕና ተደይተሓዲስና፣ ዘመን ተሓድሹ እናበልና ነብስና ከነተዓሻሹ እምበር፣ ዘመን ምሕዳስ ብኣና ምሕዳስ እዩ ዝፍለጥ እሞ፣ ዘመን ምልዋጥ እውን ኣባና ብዝረአ ለውጢ እዩ እሞ፣ ንሕና ንልወጠሉ፣ ንሕና እንሕደሰሉ ዘመን ግበረልና። ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስኣልና፣ ስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰሮ ፍጠረሎም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ካብ ቅዱስ ዮሃንስ መጥምቅ በረኸት ረድኤት ክፈለና። ነፍሰ ገብርከ ወልደ ዳዊት፣ ነፍሰ ኣመትከ ወለተ ሚካኤል፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር፣ ሕዙናን ድማ ኣጸናንዓልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር፣ ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ስሉስ ቅዱስ መሐከነ። ስሉስ ቅዱስ ተሣሃለ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ዝሰምዖ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዕንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ቅዱስ። አርሐቀ እምኔየ እለ ያአምሩኒ ወረሰይከኒ ርኩሰ በኀቤሆሙ። አኀዙኒ አልብየ ሙፃእ። አርሐቀ እምኔየ እለ ያአምሩኒ ወረሰይከኒ ርኩሰ በኀቤሆሙ። አኀዙኒ አልብየ ሙፃእ። አርሐቀ እምኔየ እለ ያአምሩኒ ወረሰይከኒ ርኩሰ በኀቤሆሙ። አኀዙኒ አልብየ ሙፃእ። አርሐቀ እምኔየ እለ ያአምሩኒ ወረሰይከኒ ርኩሰ በኀቤሆሙ። አኀዙኒ አልብየ ሙፃእ። አርሐቀ እምኔየ እለ ያአምሩኒ ወረሰይከኒ ርኩሰ በኀቤሆሙ። አኀዙኒ አልብየ ሙፃእ። ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ግዜ መሓረና፣ ኩሉ ግዜ ድማ ኣቕርበለልና። ብመንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና፣ ከም ቃልካ ኣንብረና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየኒ ኣወፈይኩከ። ነስሑ ወእመኑ እስመ ቀርበት መንግስተ ሰማያት። ኣውሎጊየ ጭርዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 14 ካብ ቁጽሪ 1 ክሳብ 5። በቲ ግዜ እቲ ሄሮድስ በዓል 40 ሽመት ወረ ኢየሱስ ሰምዐ። ንገላውኡ ድማ፣ "እዚ ዮሃንስ መጥምቅ እዩ፣ ንሱ ካብ ምዉታት ተንሲኡ ኣሎ፣ ስለዚ ኸኣ እዚ ሓይልታት እዚ ብእኡ ይግበር ኣሎ" በሎም። ዮሃንስ ንሄሮድስ ብዛዕባታ ሄሮድያዳ ሰበይቲ ፊልጶስ ሓዉ ንኣኻ ክትከውን ኣይተፈቕደልካን ኢልዎ ነበረ እሞ፣ ሄሮድስ ንዮሃንስ ብሰራ ሒዙ ኣሲሩ ናብ ቤት ማእሰርቲ ኣእትይዎ ነበረ። ክቐትሎ እውን ይደሊ ነበረ፣ ግናኸ እቶም ህዝቢ ከም ነቢይ ይርእይዎ ነበሩ እሞ ፈርሖም። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘሰርክ መስዋዕት፣ ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ። ስብሐት ለወልድ። ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሠረት ጥበባትን ዓቃቢ ኣልባብናን ዕልብናን ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ነቲ ሰብ መስቀል ወርድካ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተወጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ወሃቢ ሕይወት፣ ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽናሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ኃጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ሕይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ጻድቃን ዝምስክረሎም፣ ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣብ ምራም ስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርሃ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት። ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ጾምና ሱባኤና ተቐበለልና። ነቦና ንቅዱስ እንጦንዮስ እግዚኣብሔር ኣምላኽና ጸግዒ ኩነልና። እስኻ ኢኻ ሕጂ ምስኦም ዘለኻ እሞ፣ ሕጂ ድማ እግዚኣብሔር ኣምላኽና እስኻ ኣይትፈለዮም። ቅዱስ እግዚኣብሔር ኣምላኽና፣ ሰብ ተራሓቐ እስኻ ኣይትርሕቕን ኢኻ። ሰብ ተሓደገ እውን እስኻ ኣይትሓድግን ኢኻ እሞ፣ ከምቲ ቅድሚ ሕጂ ምስኦም ነበርካ፣ ሕጂ እውን ምስኦም ክትከውን ንምዕቆበካ። ቅዱስ እግዚኣብሔር ኣምላኽና፣ ምስ ኩሎም ኣብ ጸበባ፣ ኣብ ሽግር፣ ኣብ መከራን ዘለዉ ክትከውን ንልምነካ ኣሎና። ንሕና ድማ እግዚኣብሔር ኣምላኽና፣ ከምቲ ንእሱራት ከም ማእሰርቶም ኮንኩም፣ ከምቶም ብስጋ መከራ ዝጸግቡ ዘለዉ ድማ ንሳቶም ከምኡ ኣብ መከራ ዝጸግቡ ከም ዘለኹም ኮንኩም ዘክርዎም ዝበልካና እናዘከርና፣ መከራና መከርኦም፣ ማእሰርቶም ማእሰርትና ኢልና ንዝክሮም፣ ንዓኻ እውን ስሊኦም ንልምን ኣለና እሞ እግዚኣብሔር ኣምላኽና ጸሎትና ተቐቢልካ ድማ እሱራትና ፍታሕ፣ ጸበቦም ኣርሁ፣ ጭንቅን መከራ ዘለዉ ድማ መሰረ ፍጠረሎም። እንኣትዎ ዘለና ዘመን ድማ ንሕና እንሕደሰሉ፣ ንሕና እንልወጠሉ ዘመን ግበረልና። ነብሰ ገብሩ ወልደ ዳዊት፣ ነብሰ ኣመቱ ወለተ ሚካኤል፣ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሀበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኮንኩም ነዚ ናይ ሰርኪ ጸሎተ ምህላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሕያዋይ ስለ ዝኾነ፣ ሓንቲ ኸይሃብና፣ ሓንቲ ኸይከፈልና፣ ኣብ ዕድሜና እዛ ሰዓት እዚኣን እዛ መዓልቲ እዚኣን ዝወሰኸናን ዝሃበናን፣ ነታ ዝሃበና መዓልትን ሰዓትን ድማ ኣብ ቤቱ ተረኺብና ንጸሎት ንምህልላ ክንነቕሓላ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ንኽንብሎ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት ድማ ኩሉ እግዚኣብሔር ኣምላኽና ሰሚዑ፣ ነቶም ኣብ ጸበባ ዘለዉ ዘርህወሎም፣ ነቶም ኣብ ቤት ማእሰርቲ ዘለዉ ሓርነት ዝእወጀሎም፣ ነቶም ኣብ ሕማም ኣብ ስቓይ ዘለዉ ድማ ፈውሰ ምሕረቱ ዝልእኸሎም ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 14 ካብ ቁጽሪ 1 ክሳብ 5 ኣንቢብና ነይርና። ደጊመ ከንብባ እየ። በቲ ግዜ እቲ ሄሮድስ በዓል ርባዕ ሽመት ወረ ኢየሱስ ሰምዐ። ንገላውኡ ድማ፣ "እዚ ዮሃንስ መጥምቅ እዩ፣ ንሱ ካብ ምዉታት ተንሲኡ ኣሎ፣ ስለዚ ኸኣ እዚ ሓይልታት ብኡ ይግበር ኣሎ" በሎም። ዮሃንስ ንሄሮድስ ብዛዕባ እታ ሄሮድያዳ ሰበይቲ ፊልጶስ ሓዉ ንዓኻ ክትከውን ኣይተፈቕደልካን ኢልዎ ነበረ እሞ፣ ሄሮድስ ንዮሃንስ ብሰሪ ሒዙ ኣሲሩ ናብ ቤት ማእሰርቲ ኣእትይዎ ነበረ። ክቐትሎ እውን ይደሊ ነበረ፣ ግናኸ እቶም ህዝቢ ከም ነቢይ ይርእይዎ ነበሩ እሞ ፈርሆም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ከም ፍቓድ እግዚኣብሔር ኣምላኽና እምበኣር፣ ካብ ቁጽሪ 3ን 4ን ካብዛ ዘንበብናያ፣ ንሳ ንዓኻ ኣይተፈቕደትልካን ዝብል ክኸውን እዩ። ጽባሕ ይኹን ድሕሪ ጽባሕ ኣቦና ኣበይ መርጌታ ብዛዕባ ዮሃንስ መጥምቅ ይኹን ብዛዕባ ሓድሽ ዓመት ኣስፊሖም ክምህሩና እዮም። ሕጂ ግና ኣሕጽር ኣቢለ፣ ንሳ ንዓኻ ኣይተፈቕደትልካን ዝብል ኣርእስቲ ክንርኢ ኢና። ሄሮድስ ዝበሃል በዓል ርባዕ ሽመት ወረ ኢየሱስ ሰምዐ። ኢየሱስ ዓቢ ነገር ክገብር፣ ኢየሱስ ተኣምራት ክገብር ስለ ዝሰምዐ፣ ንገላውኡ ድማ እንታይ ኢልዎም? "እዚ ዮሃንስ መጥምቅ እዩ፣ ካብ ምዉታት ተንሲኡ፣ እዚ ሓይልታት እዚ ብኡ እዩ ዝግበር ዘሎ" በሎም ይብለና። መቸም ካብ ሕማቕ መኻሪ የድሕነና። ሄሮድስ ንዮሃንስ ክሰምዖ ሃረር ይብል ነበረ። ብድምፂ ዮሃንስ እውን ይሕጐስ ከም ዝነበረ እዩ ዝነግረና። ግን ንጉስ ሄሮድስ እንታይ እዩ ገሩ? ሰይቲ ፊልጶስ ሓዉ ምስ ኣእተዋ፣ ዮሃንስ መጥምቅ ድማ እንታይ ኢልዎ? "ሰበይቲ ሓውኻ ከተእቱ ንዓኻ ኣይተፈቕደልካን" ኢልዎ። ሎሚ ከምዚ ዝብሉ መራሕቲ ጠፊኦምና እዮም ዓለምና ትሕመስ ዘላ። ብትብዓት ዝነግሩ፣ ብሓቂ ዝግስጹ፣ ንጌጋ ጌጋ ዝብሉ፣ ንሓቂ ድማ ሓቂ ዝብሉ ኣብ ዓለምና ስለ እተሳእኑ፣ ዓለምና ድማ እንታይ ትኸውን ኣላ? ኩሉ ነገር ቅኑዕ ጠፊእዋ፣ ኣብ ሕማቕ ነገር ድማ ተሸሚማ ኣላ። ዮሃንስ ነዚ ቃል እዚ ክዛረቦ ከሎ፣ ኣብ ኦሪት ዘሌዋውያን ምዕራፍ 20 ቁጽሪ 21 እንታይ ዝብል ኣሎ? ሰብ ከኣ ሰበይቲ ሓዉ እንተ ኣእተወ፣ እዚ ርኽሰት እዩ። ሕፍረት ሓዉ ቀልዐ፣ ሓድጊ ዘይብሎም ድማ ይኹኑ ዝብል ንሙሴ እግዚኣብሔር ቀደም ዝሃቦ ወይ ዝኣዘዞ እዩ ነሩ። ዮሃንስ ድማ ነዚ ቃል እዚ መሰረት ብምግባር እዩ ሰይቲ ሓውኻ ንዓኻ ከተእቱ ኣይተፈቕደልካን ኢሉ። እተን ኣደን ጓልን ሄሮድያዳ ሰይቲ ፊልጶስ፣ ሰይቲ ሓዉ ንሄሮድስ ግና ሓንቲ መዓልቲ ንዮሃንስ ዘጥፍኣሉ፣ ንዮሃንስ ድማ ኣብ ሓደጋ ዘእትዎ፣ ንሳ ድማ ሰይቲ እቲ ንጉስ ሄሮድስ ኮይና ትነብረሉ ግዜ ምችእቲ መዓልቲ ትጽበ ነበረት። ሓደ መዓልቲ ግና ሄሮድስ ዕለተ ልደቱ ከኽብር ከሎ፣ መኳንንትን ሰበ ስልጣንን ኣኪቡ ብዓብዪ ግብጃ ዕለተ ልደቱ ከኽብር ከሎ፣ ኣብ ቅድሚ እቶም ዓበይቲ ጓል ሄሮድያዳ እንታይ ገበረት እዩ ዝብለና? ሳዕስዐት እሞ ንሄሮድስ ድማ የሐጐሰቶ። ክሳዕ ፍርቂ መንግስተይ እንታይ ክገብረኪ እየ? ክህበኪ እየ ድማ በላ። ኣብዚ እዘን ንዓለምና ክልተ ሓጢኣት ኣሲረንኣ ዘለዋ ኣብዚ ኣላ። ጓል ሄሮድያዳ ብምስዕሳዓ፣ ንጉስ ሄሮድስ ድማ ብምስካሩ። ሎሚ፣ ካብ ሎሚ ምሸት፣ ዓርቢ ምሸት ኣትሒዝካ ክሳዕ ሰኑይ ንግሆ ዓለምና እንታይ እያ ትገብር? ወጋሕ ትበል ለይቲ። ምስ ጓይላ እንታይ ኣሎ? መስተ ኣሎ። ድሕሪ መስተ ድማ ዝሙት ኣሎ። ድሕሪ መስተ ሕማቕ ዘረባ ኣሎ። ድሕሪ መስተ ድማ እከይ ነገር ድማ ምግባር ኣሎ። እምበኣር፣ ክሳዕ ፍርቂ መንግስተይ ክህበኪ እየ ኢሉኒ ኢላ፣ ነዲኣ ንሄሮድያዳ ከይዳ ሕሹኽ ምስ በለታ፣ ኣዲኣ ድማ እንታይ ኢላታ? ደሓን፣ ፍርቂ መንግስቲ ኣይኮነን፣ ጽባሕ ምሉእ መንግስቲ ናባና ክኸውን እዩ። እንታይ ይግበር? ነዚ ንዓኻ ኣይተፈቕደትልካን፣ ሰይቲ ሓውኻ ከተውስብ ኣይተፈቕደካን እናበለ ዝህውኽ ዘሎ ዮሃንስ እንታይ ግበር እየ? ርእሱ ቆሪጽካ ኣብ ሒላብ ሃበኒ በልዮ ኢላቶ። ከምኡ ምስ በለቶ፣ ሄሮድስ ንዮሃንስ ፈትዎ ስለ ዝነበረ እንታይ ገበረ እዩ ዝብለና? ሓዘነ፣ ሰንበደ፣ ተከዘ። ግናኸ ስለቶም መቓምጡ ክብል ግን ርእሲ ዮሃንስ ቆሪጾም ክህብዋ ንጓል ሄሮድያዳ እንታይ ገበረ? ፈቐደላ። ተጣዒሱ ኣይህብን ክብል ግን ሓይሊ ነይርዎ ዶ? ነይርዎ። ካብ ንእግዚኣብሄር ንመን ፈሪሑ? ነቶም መቓምጡ፣ ነቶም ሰብ ስልጣን ዝነበሩ፣ እሳቶም ስለ ዝሰምዑ ንዓታቶም ፈሪሑ ርእሲ ዮሃንስ ክህብዋ ድማ ፈቐደ። ንስኻ ንዓኻ ሰበይቲ ሓውኻ ከተእቱ ኣይተፈቕደልካን። ሎሚ ዓለምና እንታይ ትገብር ኣላ? ሎሚ ዓለምና እንታይ እያ ስኢና ዘላ? ኩልና ንዮሃንስ መጥምቅ ንሰብኮ። ኩልና ጽባሕ እኮ ዮሃንስ እዩ። ጽባሕ እኮ ሓድሽ ዓመት እዩ። ጽባሕ እኮ ዮሃንስ ዝተሰየፈሉ፣ ክሳዱ ዝተቖርጸሉ እንዳበልና መድረክ ሒዝና ንምድር፣ ግብሪ ዮሃንስ ግና ዘይብልና። ሰበ ስልጣናት ደም ከፍስሱ፣ ሰበ ስልጣናት ሰባት ክገፍዑ፣ ሰበ ስልጣናት ንቤተ ክርስቲያን ክረግጽዋ፣ ሰበ ስልጣናት መራሕቲ ቤተ ክርስቲያን ክኣስሩ ከለዉ እንታይ ገርና? ኣፍና ዓጺና ስቕ። ከመይ ገርና ኢና እሞ ንዮሃንስ ክንጽውዖ ንሕና? ስራሕ ዮሃንስ ዘይብልና። ዮሃንስ ተሰይፉ ክንብል ከለና፣ ዮሃንስ ስለምንታይ እዩ ተሰይፉ? ስለ ሓቂ። ኣብ ሓሶት ኮይንና ግና ንዮሃንስ ክንጽውዖ እውን ኣይንኽእልን ኢና። ንዮሃንስ ክንጽውዖ ተኾይንና፣ ናይ ዘመንና ዮሃንስ ክንከውን ኣለና። ንዮሃንስ ድማ ክንመስል ኣሎና። ዮሃንስ ንኹሉ እዩ ዝገንሕ ነይሩ። ኣብ ወንጌል ሉቃስ ምዕራፍ 3 ካብ ቁጽሪ 1 ጀሚርና እንተ ደኣ ርኢና፣ ነቶም ተገውቲ ቀረጽ ዘኽፍሉ ነበሩ እንታይ ይብሎም ነሩ? ዝያዳ ኣይተኽፍሉ ይብሎም ነሩ። ነቶም ህዝቢ ናብኡ ክጥመቑ ክመጹ ከለዉ ድማ እንታይ ይብሎም ነሩ? ክልተ ክዳን ዘለዎ እቲ ሓደ ነቲ ዘይብሉ ይሃብ ድማ ብሎም ነበረ። እቶም ወተሃደራት፣ እቶም ዓቀይቲ ክመጹ ከለዉ ድማ፣ ሰባት ኣይተዓምጹ፣ ደደመዝኩም ይኣኽለኩም ድማ ይብሎም ነበረ ይብለና። ሎሚ እዚ ቃል እዚ መን እዩ ዝብሎ? ዝብሎ የብሉን። ንብሎ ኣይንገብሮን። እሞ ንሄሮድስ በዓል ርባዕ ሽመት ድማ ብዛዕባ ሄሮድያዳ ሰበይቲ ፊልጶስ ሓውን ብዛዕባ እቲ ሄሮድስ ዝገበሮ ዘበለ ኩሉ ክፉእ ነገርን ምስ ገንሖ፣ ሄሮድስ ኣብ ልዕሊ እዚ ኩሉ ወሲኹ ንዮሃንስ ኣብ ቤት ማእሰርቲ የእትይዎ ነበረ። እሞ ናይ ሄሮድስ ክፉእ ግብርስ ካብዞም ናይ ሎሚ ዘለዉ ሰበ ስልጣን ዝኸፍአ ግብሪ ዶ ኾን ነይርዎ ኸውን? ኣይነበሮን። እቲ ብሄሮድስ ዝግበር ዝነበረ ክፉእ ግብሪ ሕጂ ድማ ይግበር ኣሎ። እቲ ንሄሮድስ ዝግንሓሉ ዝነበረ ግዜ ግን ሕጂ ዝገንሕ ተሳኢኑ። እሱ እዩ እቲ ፍልልይ። እምበር ዓለም እኮ ሓድሽ ነገር የብላን። ጥበበኛ ሰሎሞን ኣብ መጽሓፍ መክብብ እንታይ ኢሉ? ኣብ ትሕቲ ጸሓይ ዘሎሲ ኩሉ እቲ ዝነበረ እዩ፣ ሓድሽ ነገር የለን ኢሉ። ብዛዕባ እቲ ሄሮድስ ዝገበሮ ኩሉ ክፉእ ነገርን ብዛዕባ ሄሮድያዳ ሰበይቲ ሓውን ምስ ገንሖ፣ ሄሮድስ ድማ ኣብ ልዕሊ እዚ ኩሉ ወሲኹ ንዮሃንስ ኣብ ቤት ማእሰርቲ ዓጸዎ ይብል። ሎሚ እኮ ዝገንሕ እዩ ተሳኢኑ። መድረኽ ቤተ ክርስቲያን ሒዝና ጎይታይ እምበይተይ ኮይኑ ስብከትና። ጎይታይ እምበይተይ ኢልካ ግን ኣይነጽድቐኩምን ኢና። እሞ ንስኻ ሰበይቲ ሓውኻ ከተውስብ ንዓኻ ኣይተፈቕደልካን። ሎሚ ብኹሉ ነገር ንዓኻ ኣይተፈቕደካን፣ ንዓኺ ኣይተፈቕደክን፣ ንዓኻትኩም ኣይተፈቕደኩምን፣ ንዓኻትክን ድማ ኣይተፈቕደክንን ዝብሉ፣ ዝገንሑ፣ ዝግስጹ፣ ዝመኽሩ መራሕቲ ክህበና ክንጽሊ ግብኣና። ቤተ ክርስቲያን ብመራሕቲ ዓለም ኣይኮነትን ትጠፍእ ዘላ። ቤተ ክርስቲያን በቶም ናተይ ትብሎም ዝቐብኣቶም ዝሸመቶም እያ ትድፈር ዘላ። እሞ ከም ዮሃንስ ንዓኻትኩም ኣይተፈቕደልኩምን ዝብሉ፣ ዝገንሑ፣ ዝግስጹ ኣቦታት መራሕቲ ክህበና ሎሚ እንታይ ክንገብር ግብኣና? ክንጽሊ ግብኣና። እዚ ሓዱሽ ዓመት እንኣትዎ ዘለና ልቦና ዘለዎም ዝገንሑ ተባዓት መራሕቲ ክህበና ክንጽሊ ግብኣና። ንሕና ድማ ዘዝግብኣና ክንገብር ዮሃንስ ክንከውን ድማ ግብኣና። ምኽንያቱ ኩልና እንታይ ኣለና? ጸጸጋና ኣለና፣ ህህያብና ኣለና። ንኹሎም እንታይ እዩ ዝብለና? ከከም ዓቕሞም ሃቦም። ጥርሑ ዝፈጠሮ እግዚኣብሔር ዋላ ሓደ የብልናን። እሞ በዚ ሓዱሽ ዓመት ዝግናሕ ክንገንሓሉ፣ ንዝግሰጽ ክንግስጸሉ፣ ነብስና ድማ ብንስሓ የሐዲስና ናብ ኣምላኽ ክንቀርበሉ እንታይ ክንገብር ግብኣና? ነዚ ዓመት እዚ ክንሓስበሉ ይግብኣና። ንዓኻ ኣይተፈቕደትልካን። ንዓኻ ኣይተፈቕደትልካን። ሄሮድስ የእሲርዎ፣ ኣብ ቤት ማእሰርቲ ልኢኹ እውን ኣሰይፍዎ። መወዳእታ ሄሮድስ ግን እንታይ ኮነ? ኣብ ግብሪ ሃዋርያት እንተ ደኣ ርኢናዮ፣ ክዛረብ ከሎ እንታይ እቶም ህዝቢ እንታይ እዮም ኢሎሞ? እዚሲ ድምፂ ኣምላኽ እዩ ምስ በልዎ፣ ኣነ ኣምላኽ ኣይኮንኩን፣ ፍጡር እየ፣ ሓደ ታራ ሰብ እየ ስለ ዘይበለ፣ መልኣኽ እግዚኣብሔር ቀዘፎ፣ ሓሲኹ ድማ ሞተ ይብለና። ካብዚ ከምዚ የድሕነና። ምኽንያቱ ሕማቕ ግብሪ እንድሕር ኮይኑ፣ መወዳእታኻ ድማ እንታይ እዩ? ሕማቕ። ዝዘራእኻዮ ኢኻ ትዓጽድ፣ ዘቐመጥካዮ ኢኻ ድማ ተልዕል፣ ዝሰቐልካዮ ኢኻ ተውርድ። ዘይዘራእኻዮ ምዕጻድ የለን፣ ዘየቐመጥካዮ ምልዓል የለን፣ ዘይሰቐልካዮ ድማ ምውራድ የለን። እሞ ሎሚ ንዮሃንስ ክንመስል፣ መጀመርያ ነብስና ክንገንሕ፣ ካልኣይ ድማ ሕማቕ ክንርኢ ከለና ድማ ዓገብ ክንብል፣ ኩልና ናይ ዘመንና ዮሃንስ ክንከውን፣ ዝያዳ ድማ እቶም ኣብ ስልጣን፣ ኣብ መሪሕነት፣ ኣብ ቤተ ክርስቲያን ዘለዉ ድማ ከም ዮሃንስ ንመራሕቲ ዓለም፣ ንነገስታት፣ ንኹሎም እንታይ ዝገብሩ? ዝገንሑ፣ ዝግስጹ፣ ዓገብ፣ ድኻ ተበደለ፣ ፍትሒ ጎደለ ዝብሉ ኣቦታት ክህበና እንታይ ክንገብር ግብኣና? ክንጽሊ ግብኣና። ንኹልና እኮ እዩ ዘይጠዓመና። ምኽንያቱ ዝገንሕ ተዘየልዩ ኩልኻ እንታይ ኢኻ ትኸውን? ስዲ ትኸውን። ኣብቲ ዘመን መሳፍንትሲ ኩሉ ኣብታ መወዳእታ ምዕራፍ 21 ቁጽሪ 25 ኣብ ዘመን መሳፍንትሲ፣ በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ እተራእዮ ይገብር ነበረ። ዝገንሕ እንድሕር ተዘየልዩ፣ ዝግስጽ እንድሕር ተዘየልዩ፣ ዝምዕድ እንተዘየልዩ፣ ዝመክር እንድሕር ተዘየልዩ እንታይ ኢኻ ትገብር? ዘዝመስለካ ኢኻ ትገብር። ብዘዝመስለካ ድማ ጽድቂ የለን። ብዘዝመስለካ ምድራዊ በረኸት የለን። ብዘዝመስለካ ድማ ሰማያዊ ህይወት እውን የለን እሞ፣ ንሳ ንዓኻ ኣይተፈቕደትልካን። ንዝኾነ ክፉእ ነገር ክትገብርዎ ኣይተፈቕደልኩምን፣ ክትሰርሕዎ ኣይተኣዘዝኩምን ዝብሉ መራሕቲ፣ ኣቦታት፣ ዝግስጹ፣ ዝገንሑ፣ ዝመኽሩ ክህበና ድማ ክንጽሊ ግብኣና። ንዓና ድማ ጸልዩልና። በታ ዘላሃና ንእሽተይ ሓላፍነት እናቃባጠርና ገደል ከይነእትወኩም። ኣይንደፍረኩምን። ክንገንሕ፣ ክንግስጽ፣ ክንምዕድ ግን እንታይ ሓላፍነት ኣለና። ሓደ ቆልዓ የሐንቂቕካ ዘዕበኻዮ ይጠቕመካ ድዩ? ንዕኡ ይከውን፣ ንስድርኡ ይከውን፣ ንሕብረት መጉሃዪ እዩ ዝኸውን። እሞ ክርስትና ድማ ብቕብጥሮት መንግስቲ ኣምላኽ ምውራስ የለን። ክርስቶስ የቃባጥር ነሩ ድዩ? በዓል ሃዋርያ ጳውሎስ የቃባጥሩ ነሮም ድዮም? ዮሃንስ ኣብ ዘመኑ ንሄሮድስ ኣቃባጢሩ ክጸንሕ ምኸኣለ ነይሩ እንድዩ? ከምቲ ሄሮድስ ዝፈትዎ ዝነበረ ኣብ ስልጣኑ እውን ገለ እንታይ ምሃቦ ነሩ? ሓላፍነት ምሃቦ ነሩ። ዮሃንስ ገና ናብ ሰማይ ይጥምት ነይሩ። እናገንሐ እናገሰጸ ናብኡ ክመጹ ከለዉ፣ ኣቱም ርጉማት፣ ካብቲ ዝመጽእ ቁጥዓኸ ከተምልጡ መን ሓበረኩም? እምበኣር ንንስሓ ዝኾኑ እውን ፍረ ግበሩ። ኣነ ብማይ የጥምቐኩም ኣለኹ፣ እቲ ድሕረይ ዝመጽእ ግና ኣነ ሲራካ ሳእኑ ክፈትሕ ዘይግብኣኒ ይመጽእ ኣሎ እናበለ፣ እሱ ልዕል ክብል ኣነ ድማ ክትሕት፣ እሱ ክዓቢ ኣነ ድማ ክንእስ እናበለ ዝሰብኽ ዝነበረ ኣቦ እዩ እሞ፣ ንዕኡ ክንዝክር ከለና ካብቲ ተግባሩ ንእሽተይ ክንገብር ንዓይ ንዓኹም እግዚኣብሔር ይሓግዘና። ከም ዮሃንስ ናይ ኣብ ዘመንና መራሕቲ ዝገንሑ ዝግስጹ ክህበና ድማ ንእግዚኣብሔር ክንጽሊ ግብኣና። ናይ ቅዱስ ኣቡነ እንጦንዮስ ናይ ዘመንና ዮሃንስ መጥምቅ እዮም። እሱራት ፍታሕ እኮ እዮም ኢሎሞ፣ እቲ ሓደ ዘእሰሮም ንፕረዚደንት ኢሳያስ። እሱራት ፍታሕ፣ ቤተ ክርስቲያን ዕጸዉ ኣብ ዘመነይ፣ ቤተ ክርስቲያን ክኸፍት ደኣ እምበር ቤተ ክርስቲያን ክዓጹ ኣይተሸምኩን ኣይተቐባእኹን ስለ ዝበሉ እዮም እኮ ኣቦና። ኣለውና ከም ዮሃንስ መጥምቅ ኣቦና። ዕድመ ይሃበልና። ንሕና ድማ ኣሰሮም ክንክተል፣ ቅዱስ ኣቡነ እንጦንዮስ፣ ቅዱስ ኣቡነ እንጦንዮስ ክንብል ከለና ንዮሃንስ መጥምቅ ኣብነት ኮይኖም እዮም ኣቦና ገኒሖም ገሲጾም እሞ፣ ንሕና ድማ ከም ኣቦና ንገንሕ፣ ንግስጽ፣ ንመክር፣ እቲ ሓቂ ንነግር ክንከውን ድማ ጸልዩልና። ዘመኑ ዘመን ምሕረት፣ ዘመን ሰላም ይግበረልና። ናይ ሰላም ዝገብሮ መን እዩ? ንሕና ኢና። ናይ ምሕረት ዝገብሮ መን እዩ? ንሕና ኢና። ምኽንያቱ ኣብቲ ወንጌል ማቴዎስ ምዕራፍ 5 እንታይ እዩ ዝብለና? ውሉድ ሰላምሲ፣ ገበርቲ ሰላምሲ ውሉድ ኣምላክ ክበሃሉ እዮም እሞ ብፁዓን እዮም። ንሕና ውሉድ ሰላም እንተኾይንና ዘመን ድማ እንታይ እዩ ዝኸውን? ናይ ሰላም ዘመን እዩ ዝኸውን። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። እዚ ዘመን ዘመን ምሕረት ዝገብሮ መን እዩ? ኣነን ንስኻትኩምን ኢና። ነንሕድሕድና ክንተሓናነቐሉ ዘይኮንናስ ነንሕድሕድና ምሕረት ይቕረታ ክንተሓታተተሉ እሞኒ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ስለ ኩሉ እግዚኣብሔር ኣምላኽና ምስጋና ይብጻሓዮ። እዚ ዘመን ንሕና እንሕደሰሉ፣ እዚ ዘመን ንሕና እንልወጠሉ፣ እዚ ዘመን ንሕና ከም ዮሃንስ መጥምቅ ተቢዕና ጸኒዕና ሓቂ እንምስክረሉ ዘመን ይግበረልና። ኩሉ ኩነታትና ዝልወጠሉ ዘመን ይግበረልና። ስለ ኩሉ እግዚኣብሔር ኣምላኽና ምስጋና ይብጻሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ኩሉ ጽን ኢሉ ይስማዕኹም። ስለ ቃሉ እግዚኣብሔር ኣምላኽና ምስጋና ይብጻሓዮ። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ። መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጓሳ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ። ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን። ሃሌሉያ ኣልፋ ኦሜጋ፣ ኣልፋ ኦሜጋ። መዝሙር፣ መዝሙር ካብ ምእመናን። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ የማዕቑባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ እንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጐስካ እግዚኣብሔር ኣምላኽና፣ ብዝማሬና ድማ ተሓጐሰልና። ኣሜን። እንኣትዎ ዘለና ዘመን እግዚኣብሔር ኣምላኽና ምሕረት እንደልየሉ፣ ኣብ ነንሓድሓድና ይቕረ እንበሃለሉ፣ ሰላም ንደልየሉ ዘመን ግበረልና። ኣሜን። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ኢልካና ኢኻ እሞ፣ ነዚ ዘመን እዚ እንኣትዎ ዘለና ካብ ሰብ ጠፊኡ ዘሎ ሰላምን ኣብ ነንሓድሓድና ምሕረትን ይቕረ ምብሃልን እዩ እሞ፣ በዚ ሓድሽ ዓመት እግዚኣብሔር ኣምላኽና ብሓድሽ ልቦና ናይ ይቕረታ፣ ናይ ሰላም፣ ናይ ኣብ ነንሓድሓድና ምሕረት እንተሓታተሉ፣ ይቕረ እንበሃሃለሉ ዘመን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ሰማያዊ ነገር እንምነየሉ፣ ናብ ሰማይ እንጥምተሉ፣ እንልወጠሉ፣ ብኹሉ ኣእምሮናን ውሽጥናን እንሕደሰሉ ዘመን ግበረልና። ኣሜን። ዘመን ብሓድሽ ክዳን፣ ዘመን ብብልዒ መስተ፣ ዘመን ድማ ብጭፈራን ብጓይላን ዘይኮነስ፣ ዘመን ክንንስሓሉ፣ ዘመን ዝጎደለና ክንምልኣሉ፣ ዘመን ድማ ዘይገበርናዮ ክንገብረሉ ክኸውን ንስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ዕድሜና ዓመት ምሉእ ካብቲ ከቢድ ሕማም፣ ካብቲ ዕጽዋ ኣውጺኻ፣ ሓድሽ ዘመን ክንሰጋገር ገርካና ኢኻ እሞ ክብርን ምስጋናን ንዓኻ ይኹን። ኣሜን። ዝያዳ ምስግጋርና ድማ መንፈሳዊ ክኸውን ንስኻ ሓግዘና። ኣሜን። ከምቲ ቅዱስ ዮሃንስ መጥምቅ ንሳ ንዓኻ ኣይተፈቕደትልካን ኢሉ፣ ንግስነትካ ስዒረካ ኣለኹ፣ ካብ ሓላፍነትካ ኣውሪደካ ኣለኹ ኣይበሎን። እንታይ ደኣ? ንሳ ንዓኻ ኣይተፈቕደትልካን። ዘይግቡእ ክንርኢ፣ ዘይተፈቕደ ክንርኢ ከለና ድማ፣ ኣይተፈቕደን፣ ዘይግቡእ ዓገብ ክንብል ድማ ንዓና፣ ንዮሃንስ መጥምቅ ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና። ኣሜን። ከምቲ ንሱ ክሳዕ ሞት እሙን ኮይኑ ኣብ ቅድሜኻ እተረኽበ፣ ንሕና ድማ ናይ ዘመንና ዮሃንስ ኮይንና ክሳዕ ሞት እሙናት ኮይንና ክንርከብ ድማ እስኻ ሓግዘና። ኣሜን። ነቶም ምስሊ ዮሃንስ መጥምቅ ኮይኖም ን16 ዓመት ኣብ ቤት ማእሰርትን ዘለዉ ኣቦና ቅዱስ እንጦንዮስ ድማ ጽንዓት ኣብ ርእሲ ጽንዓት፣ ሓይሊ ብርእሲ ሓይሊ፣ ረድኤት ኣብ ርእሲ ረድኤት ክትበልና ንልምነካ። ኣሜን። ዕድመ ሃበልና። ኣሜን። ከምታ ዘለዋ ብጽንዓቶም ብሓቂ ቃሎም ክሓልፉ ድማ ንልምነካ። ኣሜን። ቅዱስ እግዚኣብሔር ኣምላኽና፣ መወዳእታ ኩልና ጸብቐልና። ናይ ጽባሕ ሰባት ግበረና። ነብሰ ገብሩ ወልደ ዳዊት፣ ነብሰ ኣመቱ ወለተ ሚካኤል ናይ ነብሲ ዕረፍቲ ሃበልና። ኣሜን። ኩሎም ሓዚኖም ዘለዉ ጸናንዓልና፣ ኣብ ሕማም ዘለዉ ፈውሰልና። ኣሜን። ጠምዮም ጸሚኦም ዘለዉ ንስኣልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበለ ኣክበልና። ኣሜን። ውግእን ወረ ውግእን ኣቑረልና። ሰላምካ ሃበና። ኩሎም ዝወለድናዮም ባሪክካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ኣሜን። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት፣ ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን፣ አንትሙ አበውየ ካህናት ወአበውየ ዲያቆናት ቅዱሳን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ትክልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ። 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 ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ናይ ጽባሕ ሰባት ይግበረና። ኣሜን። ጽባሕ ንግሆ ሰዓት 4 ክንከፍት ኢና። ልክዕ ከም ሰንበት ቅዳሴ ድማ ኣለና እሞ፣ ኩልና ንቅዱስ ቁርባን ተዳሊና ክንመጽእ፣ ከነቐድስ ክንመጽእ ቤተ ክርስቲያን ትዕድም። ዓሚ ከምዚ ሎሚ ዮሃንስ ነይሩ፣ ከይንኸይድ ግና ምኻድ ስኢንና ኢልና፣ ብሕማም ዝኣክል ኣብ ገዛና ተዓጺና ነይርና። ጽባሕ ግን ባዕልና ከይንዕጾ፣ ነቲ ዓጺና ዝነበረ ሕማም፣ ነቲ ዓጺና ዝነበረ ኩነታት እግዚኣብሔር ኣልዒልልና ከፊትልና ኣሎ እሞ፣ ኩልና ነዚ ሓዱሽ ዓመት ብሓዱሽ መንፈስ፣ ብሓዱሽ ህይወት፣ ብሓዱሽ ልቦና ብጸሎት ክንቅበሎ፣ ኩልና ኣብ ቤት እግዚኣብሔር ጽባሕ ክንርከብ ቤተ ክርስቲያን ሓደራ ትብል፣ ቤተ ክርስቲያን ትጽውዕ ኣላ እሞ፣ ናይ ጽባሕ ሰባት ይግበረና። ሰላም ኣሕዲሩ፣ ብጥዕና ሓልዩ፣ ካብ ምድቃስና ኣተንሲኡ፣ ኣብዚ ቅዱስ ቦትኡ ንኹልና ይኣኻኽበና። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት፣ ብሩኽ ለይቲ ይግበረልና።